በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ናይ እግዚአብሔር ቤተሰብ ከመይ ዒላትኩም ንዓይ ክብል ነብሱ ዝገደፋ ይረኽባ። ወንጌለ ማቴዎስ ምዕራፍ 10 ቁፅሪ 39 ጎይታና አምላኽና መድሓኒና ኢየሱስ ክርስቶስ ንደቀ መዛሙርቱ ከስተምሮም ከሎ ነብሱ ዝፈቱ ተልዩ ንነብሱ ከድሕና ዝደሊ ሰብ ተልዩ ይስእና በለ። ነብሱ ዝፈቱ ንነብሱ ከድሕና ዝደሊ ዝብሎ ዘሎ እንታይ እዩ? ክርስትና ሒዙ ክኸድ ከሎ መንጉ ምእንተ ክርስትናነቱ ክርስቲያን ኮይንካ ኢሎም ክሓርድዎ ክጎምድዎ ክቐትልዎ ከለው እሺ ኣይትሕረዱ እምበር ክሕድ እየ ዝብል ሰብ ተልዩ ነታ ነብሱ ይፈትዋ ስለ ዘሎ ኣብ ሰማይ ይስእና ኣሎ ማለት ገሃነም ይኣቱ ኣሎ ማለት እዩ። ነታ ስጉኡ ፈትዩ ሃይማኖቱ ዝክሕድ ሰብ ናይ ዘለኣለም ሂወት ኣይረክብን። ብኣንጻሩ ግን ምእንተ እግዚአብሔር ኢሉ ምእንተ መንግስተ ሰማያት ኢሉ ዝሕረድ ዝጉመድ ተልዩ ሰማዕትነት ዝቕበል ሰብ ተልዩ ግን ነታ ነብሱ የድሕና ኣሎ። ንነብሱ ዝገደፋ ይረኽባ ማለት ክቕተል ከሎ መከራ ክቕበል ከሎ ዝተዓገሰ ሰብ ነታ ነብሱ ናይ ዘለኣለም ሂወት የውህባ ኣሎ ማለት እዩ። በዚ ሎማዓንቲ ዕለት ናይ ቅዱስ ጨርቆስን እንኡ ኢየሉጣን ምርኣይ ይከኣል እዩ። ኣብ ሮም እዮም ዝነብሩ ነይሮም። እንኡ ኢየሉጣ ቅድስቲ እያ። እለ እስክንድሮስ ዝተባሃለ ንጉስ ግን ነቶም ክርስቲያን የሳድዶም ስለ ዝነበረ ናብ ጠርሴስ ተሰደደት። ኣብኡ እውን ሓዝዋ ናብ ንጉስ ኣቕረብዋ። ንኢየሱስ ክርስቶስ ክሓድዮ በላት ንጉስ ብለይ ክሕድን በለት። ንወዳ ጨርቆስ እውን ኣምፅዎ መን ሽምካ በሎ። ኣነማ ክርስቲያን እየ። ኧረ እቲ ናይ ባዕልካ ሽምካ ንገረኒ በለቱ ንጉስ። ኣነማ ጨርቆስ ይበሃል በል ንኢየሱስ ክርስቶስ ክሓዶ ኣይክሕድን። ሻውቲ ንጉስ ብዙሕ መከራ ኣውፅሕሎም ብሓፂን ቀጥቀጦም ብበላሕቲ ነገራት ቀጥቀጥዎም። ኣብ መወዳእታ ግን ዓብይ ገንኢ ብማይ ዝፈልሕ እቲ ናይቲ ድምፂ ማይስ ፋሕፋሕ ይብል ነይረ ከም ውሕጅ ናብኡ ከእትዎም ሰሉ ኢየሉጣ መጀመርያ ፈሪሓ ነበረት። ጨርቆስ ግን ኣጆ ከይትፍርሒ እግዚኣብሔር ከድሕነና እዩ ምስ በላ ግን ተውዑ ናብቲ ዝፈልሐ ማይ ኣእትዎም። ቅዱስ ገብርኤል ወሪዱ ግን ነቲ ሓዊ ናብ ማይ ቀይሩ። ጨርቆስን ኢየሉጣን ካብቲ ዝነበረ ናይ መከራ ስጋ ደሓኑ። ካብዚ ሓደ ንመሃሮ እንታይ እዩ? ብእግዚአብሔር ምእማን ዋላ መከራ እንተመፀስ ሃይማኖትና ክንክሕድ የብልናን። ተኽሒድና ገሃነም ኢና። ካብ ገሃነምና ኣቱ ናይ ስጋ መከራ ተቐቢልና መንግስተ ሰማያት ምእታው ይሕሸና። ተኻልኣይ ንመሃሮ ብፈተና ክንዕገዝ ከም ሎሚ ዝሓርና ዝጎምደና የለን። ናይዚ ዓለም ነገር ገዲፍካ ንቤተ ክርስቲያን ምኻድ ግን ሰማዕ ቁር ኣሎ፣ ጥሜት ክህሉ ይኽእል፣ ፈተና ክህሉ ይኽእል። ሃይማኖት ክንሕዝ ከለና እኮ ሰብ ክፀልአና ይኽእል፣ ዓሻ ፋራ ክብለና ይኽእል። ሎሚ ዝሰረቐ ሰብ ኣራዳ እኮ እዩ ጎበዝ እኮ ይበሃል። ዘይሰርቕ ሰብ ተልዩ ግን ክላዚ እኮ ዓሻ እዩ ፈዛዝ እኮ ይበሃል። እዙይ ምዕጋስ ማዕሉ ንእግዚአብሔር ኢልካ እዩ ነዚ ምፅላእ እዙይ ነዚ ፈተና እዙይ ተዓጊስና እንተኸይድና ናይ ዘለኣለም ሂወት ንረክብ ኣለና። ራእይ ዮሃንስ ምዕራፍ 2 ቁፅሪ 10 እንታይ ይብል? እስካብ ሞት ተኣመን ናይ ሂወት ኣክሊል ክበካ እዩ። እምነትና ኣፅኒዕና ፈተና ተዓጊስና ናይ ዘለኣለም ሂወት ንክንረክብ ናይ እግዚአብሔር ቅዱስ ፈቃድ ይኹነና። ወስብሐት ለእግዚአብሔር።